ኣብዚ ቃል ሕጂ በጺሕናዮ ዘሎና ናይቲ ምዕራፍ 4 መቐጸልታ ኢና ንኸይድ ዘለና። ስለዚ ሎም መዓልቲ ኣምላኽ ከም ዝፈቐዶ ነታ ቀዳመይቲ ጥቕሲ፣ እታ ቀዳመይቲ ሓረግ ንዓኣ ርኢናያ ክንከይድ ኢና። እታ ቀዳመይቲ ሓረግ ድማ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ እትብል ትእዛዝ ሃዋርያ ጳውሎስ ዝጸሓፋ ንዓኣ ክንሪኣ ኢና። ኣብዚ ክንሪኦ ዝቐነና ዝሓለፈ ብሕጂ እውን እንሪኦ ናይ ሃዋርያ ጳውሎስ ጾር ዝኾኖ ኣብቲ ራብዓይ ምዕራፍን ኣብዚ ምዕራፍ እዚ እውን ጸቒጡ ኣሕሚሙ ዝዛረበሉ ቁልፊ ዝኾነ ነገር ኣሎ። እቲ ቁልፊ ዝኾነ ነገር ሃዋርያ ጳውሎስ ደጋጊሙ ኣሕሚሙ ጸቒጡ ዝዛረበሉ ድማ ምምልላስ ኣመንቲ እዩ። ኣኻይዳ ኣመንቲ ከመይ ክኸውን ከም ዘለዎ እዩ ደጋጊሙ ዝዛረብ። ኣብቲ ራብዓይ ምዕራፍ ቁጽሪ 1 ክጠቅስ ከሎ እንታይ ኢሉ ክጅምር ከሎ፣ ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ ብጎይታ እምዕደኩም ኣለኹ ኢሉ። ብቑዓት ኮይንኩም ክትመላለሱ። እዚ ማለት ድማ ከምቲ ቀደም ዝበልናዮ ነቲ ብክርስቶስ ዝረኸብዎን ዝኾንዎን ሓድሽ ህይወት ዝበቅዕ ወይ ዘርኢ ወይ ምስኡ ዝቃዶ ነቲ ብክርስቶስ ኮይኖምዎ ዘለዉ ህይወት ዘንጸባርቕ ኣካይዳ ክህልዎም ንሰብ ኤፌሶን ክምዕዶም ከሎ ንርኢ። ኣብቲ ቃል ከነንብብ ከለና እታ ዝበቅዕ ትብል ቃል ኣክሲዮስ ትብል ናይ ግሪክ ቃል እያ ኢልናያ። እታ ኣክሲዮስ ከኣ ክልተ ነገር ተመዚኑስ ማዕረ ክብደት ዘለዎ እያ ተመልክት። እቲ ህይወትኩም ብጎይታ ኮይንኩምዎ ዘለኹምን እቲ ኣኻይዳኹምን ኣብ ሚዛን ክምዘን ከሎስ ክልቲኡ ማዕረ ነቲ ኮይንኩምዎ ዘለኹም ዘንጸባርቕ ኣኻይዳ ወይ ህይወት ክህልወኩም እደሊ ኣለኹ ኢሉ ኣብቲ ቀዳማይ ጥቕሲ ኣብ ራብዓይ ምዕራፍ ጠቒሱ ኣሎ። ስለዚ ናይ ጳውሎስ ኮንሰርን፣ ናይ ጳውሎስ ሕጂ ኣጸቢቑ ብልቡ ዝዛረበሉ ዘሎ ካብቲ ሕጂ ጀሚርና ክሳዕ መወዳእታ እንሪኦ ናብራ ህይወት ናይ ክርስትያን ከመይ ክኸውን ኣለዎ ዝብል እዩ ዝዛረብ። እቲ ምምልላስ እዩ ዝዛረብ ማለት እዩ። ሕልፍ ኢሉ ራብዓይ ጥቕሲ 17 ራብዓይ ምዕራፍ እንተርኢናዮ ከምዚ ይብል፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ኢሉ እቶም ኣመንቲ ካብቶም ኣህዛብ ፍልይ ዝበለ ኣካይዳ ክህልዎም፣ ፍልይ ዝበለ ምምልላስ ክህልዎም ይምዕድ። ቀጺሉ እውን ኣብ ምዕራፍ 5 ጥቕሲ 8 እንታይ ይብል? ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ብርሃን፣ ቀደም ጸልማት ኔርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። መጀመርያ ንጎይታ ነቲ እተጸዋዕኩምሉ ዝበቅዕ ምምልላስ ተመላለሱ እዩ። ካልኣይ ብኸንቱ ኣመላልሳ ከም ናይ ኣህዛብ ኣመላልሳ ኣይትመላለሱ እዩ። ሕጂ ድማ ኣብ 5 ጥቕሲ 8 ኸዓ ብብርሃን እንታይ ግበሩ? ተመላለሱ ኢሉ ይዛረብ። እንደገና ቀጺሉ ኣብ ሓምሻይ ምዕራፍ ጥቕሲ 15 ድማ ወሲኹ፣ እምበኣርሲ ቅንያቱ ክፉእ እዩ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ሕጂ ኸዓ ብጥንቃቐ ተመላለሱ። እታ ብጥንቃቐ ትብል ብጥበብ ተመላለሱ። ዋይዝ ሊቪንግ፣ ንክርስቶስ ዝበቅዕ ናብራ ንበሩ። ብጥንቃቐ ኣብዚ ክፉእ ዘመን ክትመላለሱ፣ በቲ ናይ ጎይታ ክትመላለሱ ኢሉ ይምዕድ ማለት እዩ። ኣምላኽ ይመስገን። ቀጺሉ ሕጂ ኣብዚ ሕጂ ኣቲናዮ ዘለና ኣብ ምዕራፍ 5 ጥቕሲ 1 ድማ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ፣ ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ኸዓ ሕጂ ብፍቕሪ ተመላለሱ፣ ብብርሃን ተመላለሱ፣ ብፍቕሪ ተመላለሱ፣ ብጥበብ ተመላለሱ። ንክርስቶስ ዝበቅዕ ህይወት ሒዝኩም ተመላለሱ። ደጋጊሙ በቲ ኣኻይዳ ክርስትያናት ነቲ ህይወቶም ዝበቅዕ ምምልላስ ክህልዎም ንሰብ ኤፌሶን ደጋጊሙ ክምዕዶም ከሎ ንርኢ። ሰዓብቲ ክርስቶስ ብፍቕሪ ክንመላለስ ከም ዝግባኣና ኣብዚ ኸዓ ይምዕድ። ብፍቕሪ ተመላለሱ ብምባል ብፍቕሪ ብቐጻሊ ክዓብዩ ከም ዘለዎም ይእምት። ሕጂ ሎማዓንቲ እንሪኦ ብፍቕሪ ምምልላስ ዝብል እዩ። ብፍቕሪ ምምልላስ ዝብል ኣብኡ በፂሕና ቅድሚ ምዝራብና ግን እታ ጥቕሲ ኣፀቢቕና እንታይ ማለታ ምዃና ክንሪኣ ኢና ማለት እዩ። ኣምላኽ ይባረኽ። ጸሚኤ፣ ብጣዕሚ ጸሚኤ። ከም ሎሚ ጸሚኤ ኣይፈልጥን። ወይ ጉድ! ከምቲ እንታይ እያ ዝብላ፣ እራብ ናፊቐያ ጸኒሐ እዛ ማይ ብጣዕሚ ገርመኩም። ከምቲ እራብ ንዓይኒ ማይ እትናፍቕ፣ ንጎማ ማይ ከዓ ናፊቕናያ ጸኒሕና። ኣብዚ ጥቕሲ እዚ ምስ መጻና ሕጂ ኣብ ምዕራፍ 5 ጥቕሲ 1 ጥቕሲ 2 ብፍቕሪ ክንመላለስ ከም ዘለና ዝምዕድ ቃል ኢና በጺሕና ዘለና። ምኽንያቱ እቲ ህይወት ክርስትና እንታይ ማለት ምዃኑ እንተ ደኣ ኣስተውዒልናሉ፣ ብፍቕሪ እተቖምጥዐ፣ ብፍቕሪ እተወሰ፣ ብፍቕሪ እተሰንከተ፣ ብፍቕሪ ምንባር፣ ብፍቕሪ እዩ ማለት እዩ። መጀመርትኡ ፍቕሪ፣ መወዳእትኡ ኸዓ ፍቕሪ እዩ ክርስትና። ብዘይ ፍቕሪ ክርስትና የለን። መጀመርያ ናይ ክርስትና ፍቕሪ እዩ። ኣብዚ ሕጂ ክመላለሱ ዝምዕዶም ዘሎ ብፍቕሪ ብቐጻሊ ክመላለሱ ከም ዘለዎም ይምዕድ። እቲ ብፍቕሪ ብቐጻሊ ምዕባይ ካብ ኩሉ ኣማኒ ትጽቢት ዝግበረሉ ዓቢ ጉዳይ ምዃኑ፣ ከመይሲ ፍቕሪ ማእሰር ኩሉ ፍጻሜ እያ። ኩሉ ሕጊ ኣብ ፍቕሪ ክቱት እዩ። እቲ ዘፍቅር ንኹሉ ሕጊ ፈጺምዎ እዩ ብምባል ይዛረበና። ኣብ ሮሜ ምዕራፍ 13፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድና ምፍቓር እንተዘይኮይና፣ ንገለ እኳ ዕዳ ኣይሃልኹም። እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን እያ። እምበኣርሲ ፍቕሪ መደምደምታ ሕጊ እያ ኢሉ ኩሉ ሕግታት ካብ ምግባር ኢልና ተኸኽ ካብ ንብል፣ ካብ እንጽዕር ላዕልን ታሕትን ካብ ንብልሲ፣ ንፍቕሪ እንተሓዝናያን እንተለበስናያን ንኹሉ ሕጊ ኣብ ፍቕሪ እቱው ስለ ዝኾነ፣ ፍቕሪ ንብጻያ ክፉእ ኣይትገብሮን እያ። ፍቕሪ ናይ ብሓቂ እታ ፍቕሪ እንተለቢስናያስ እቲ ህይወት ክርስቶስ ኣባና ክንጸባረቕ ይኽእል እዩ ማለት እዩ። ክቡራት ኣሕዋት፣ ዕዳ ሓጢኣት የብልናን፣ ዕዳ ሞት የብልናን፣ ዕዳ ፍቕሪ ግና ኣሎና። ብፍቕሪ እናዓበና ክንከይድ ከለና ድማ መመሊስና ፈቃራት ክንከውን ኢና ንጽዕር። ፈቃራት ክንከውን ከም ዘሎና እናተራእየና እዩ ዝኸይድ። ስለዚ ንፍቕሪ እዩ ሎሚ ክጽውዓና ቃል እግዚኣብሔር ማለት እዩ። ኣብታ ጥቕሲ ተመሊስና፣ ኣብታ ጥቕሲ 1 ክጅምር ከሎ ደጊም ብምባል እዩ ጀሚርዋ። እዚ ምዕራፍ ክጅምር ከሎ ደጊም ምባሉ መቐጸልታ ናይ ምዕራፍ 4 ምዃኑ ኣርእዩና ኣሎ። ብፍላይ ኣብ መወዳእታ ናይቲ ምዕራፍ ኣብ ጥቕሲ 32 ዝረኣናዮ፣ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋህትን ተደናገጽትን ኮይንኩም ይቕረ ተባሃሃሉ ዝብል ለዋሃትን ደንገጽትን ኮይንና ንሓድሕድና ይቕረ ክንበሃል ምዒዱና። እዚ ለውሃትን ድንጋጽን ይቕረ ምባልን ምሕረት ምግባርን ባህርያት ኣምላኽ ከም ዝኾነ እሞ ንሕና ከም ሰዓብቲ ኣምላኽ ድማ ነዞም ባህርያት እዚኣቶም ኣብ ኣኻይዳና ብምርኣይ ሰዓብቲ ኣምላኽ ምዃንና ከም እነርኢ ኣብ ዝሓለፈ ርኢና ኔርና ማለት እዩ። ሕጂ ካብ 32 ዝቐጸለ ኣብዚ ጥቕሲ እዚ ድማ ሕጂ ክብለና ከሎ ሰዓብቲ ኣምላኽ ኩኑ ኢሉ ዝጀመሮ ማለት እዩ። ሕጂ ድማ በዚ ሓሳብ እዚ ገይሩ እንደገና ነቲ ሓሳቡ የኽርሮ ኣሎ። ኣብዚ ሓረግ እዚ ሰዓብቲ እትብል ቃል ኣላ። ሰዓብቲ ኩኑ። ኣብዚ ናይ ትግርኛና ሰዓብቲ ኢላ ጥራያ ተጻሒፋ ዘላ ሰዓብቲ ኣምላኽ እንታይ ማለት ምዃና ኣብቲ ናይ ግሪኽ ኬድና እንተርኢናያ፣ እታ ሰዓብቲ ትብል ሚመተስ እያ ትብል። ኣብ ናይ እንግሊዝኛ ክትርጉማ ከለዉ ሚሚክ ኢሎም ኣለዉ። እንታይ ማለት ምዃኑ እቲ ቃል ነገረና ከሎ፣ ካልእ ሰብ፣ እዚ ቃል እዚ ድማ ናይ ካልእ ሰብ ፍሉይ ባህሪ ምቕዳሕ፣ ባህሪ ናይ ካልእ ሰብ ቀዲሕካ ከምቲ ናቱ ጌርካ ምርኣይ ወይ ምግባር፣ ወይ ናይ ካልእ ባህሪ ቀዲሕካ ንስኻ ነቲ ባህርያቱ ምንጽብራቕ የመልክት። ኣብቲ ናይ እንግሊዝኛ someone who copies specific characteristics of another person ይብል፣ እቲ ሚሚክ ማለት። ሰዓብቲ ኣምላኽ ኩኑ ክብለና ከሎ እምበኣር፣ ሕጂ ሰዓብቲ ኣምላኽ ኩኑ ክብለና ከሎ እምበኣር፣ ቀዳሕቲ፣ ወሰድቲ፣ ኣርኣይቲ፣ ኣንጸባረቕቲ ባህሪ ኣምላኽ ኩኑ እዩ ዝብለና ዘሎ። ነቲ ደግነታት ኣምላኽ ብህይወትናን ብኣካይዳናን ምርኣይ፣ እቲ ልዕሊ ኩሉ ካብ ኣምላኽ እንቐድሖ ባህሪ ኣምላኽ ድማ ፍቕሪ ከም ዝኾነ ይነግረና። ኣምላኽ ኩሉ እንትናኡ ፍቕሪ እዩ። እዚ ፍቕሪ ባህሪ ኣምላኽ ድማ ብምልኣት ኣብ ክርስቶስ የሱስ ወይ ብክርስቶስ የሱስ ገይሩ ተገሊጹ እዩ። ክርስቶስ ነጸብራቕ ባህሪ ኣምላኽ እዩ። ኣሜን ዶ? ክርስቶስ ንኣምላኽ ክንሪኦ ዝገበረና ንሱ እዩ። ንሱ እዩ ንኣምላኽ ገሊጽዎ። ንሱ እዩ ባህሪ ኣምላኽ ኣርእዩና። ቃል ኣምላኽ ኣብ ዕብራውያን ምዕራፍ 1 ክዛረበና ከሎ፣ ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ምስ በለ፣ ንሱ ናይ ክብሩ ነጸብራቕ ቅርጺ ባህሪኡ ከሎ፣ ኩሉ እውን ብሓይሊ ቃሉ ጸሪዩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ ሰማይ ኣብ የማን ግርማ ተቐመጠ ይብል። ክርስቶስ ናይ ኣምላኽ ናይ ክብሩ ነጸብራቕ እዩ። ክርስቶስ ናይ ኣምላኽ ቅርጺ ባህሪኡ እዩ። ናብ ክርስቶስ መጺእካስ ኣምላኽ ትሪኦ ኢኻ ኢሉ ቃል ኣምላኽ ይነግረና። ኣብ ወንጌል ዮሃንስ ምዕራፍ 10 ጀሚርና ክሳዕ ምዕራፍ 16 እንተ ደኣ ርኢናዮ፣ ክርስቶስ ንሱ ነጸብራቕ ናይ ኣምላኽ፣ ክርስቶስ ንሱ ሪፕረዘንት ዝገብር ንኣምላኽ፣ ንኣምላኽ ከርእየናን ባህሪ ኣምላኽ ክገልጸልናን ከም ዝመጸ ቃል እግዚኣብሔር ኣምላኽ ይነግረና። ፊልጶስ ጎይታና የሱስ ክርስቶስ ክዛረቦ ከሎ፣ "ንጎይታ እባ ርእየና እሞ ይኣኽለና፣ ርኢናዮሲ ክንዓርፍ ንኣቦ ርእየና" ኢሉ ሓቲትዎ። ኣብ ወንጌል ዮሃንስ ምዕራፍ 14 ካብ 8 ጀሚረ ክሳዕ 11 ዘሎ ከንብቦ እየ። ፊልጶስ ከኣ፣ "ጎይታይ፣ ነቦ ኣርእየና እሞ ይኣኽለና" በሎ። የሱስ በሎ፣ "ፊልጶስ፣ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጥን ዲኻ? እቲ ንኣይ ዝረኣየ ነቦ ረኣየ። ከመይ ኢልካ ኸ ነቦ ኣርእየና ትብል ኣሎኻ? ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦይ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረቦ ዘለኹ። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑኒ፣ እንተዘይኮነስ ስለቲ ግብርታተይ እኳ እመኑኒ" ብምባል ክርስቶስ ናይ ኣቦ ናይ ክብሩ ነጸብራቕ ቅርጺ ባህርዩን ምዃኑ ይእምተልና። የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ብትምህርቱ፣ ብህይወቱ፣ ብኣኻይድኡ፣ ኮታ ብኹሉ ናብራ ህይወቱ ንኣቦ ገሊጽዎን ኣርእይዎን እዩ ካብዛ ምድሪ እዚኣ ሓሊፉ። ስለዚ ክርስቶስ ንኣምላኽ ኣርእዩና እዩ ኸይዱ። ክርስቶስ ንኣቦ ገሊጽዎ እዩ ኸይዱ። ብምንታይ ገሊጽዎ? ብቓላቱ ገሊጽዎ። ብምንታይ ገሊጽዎ? ብኣኻይድኡ፣ ብህይወቱ ገሊጽዎ። ብናብርኡ ንእግዚኣብሔር ኣርእይዎ ከይዱ። "ኣርእየና ነቦ" ምስ በልዎስ፣ "ኣይረኣኹሞን ስጋዕ ሕጂ? እዚ ኩሉ ምሳኻትኩም ክመላለስ 3 ዓመትን ፈረቓን ምሳኻትኩም ክመላለስ ከለኹስ ኣቦ ኣይረኣኹሞን። ኣነ እኮ ኣብ ኣቦ እየ ዘለኹ፣ ኣቦ ኸኣ ኣባይ እዩ ዘሎ። እቲ ንዓይ ዝረኣየ ንኣቦ ረኣየ። እዘን ዝብለን ዘለኹ ናተይ ኣይኮናን፣ ናይ ኣቦ እየን። ናይ ኣቦ እየ ዝነግረኩም ዘለኹ ኢሉ የሱስ ክርስቶስ ቅርጺ ባህሪ ናይ ኣምላኽን ባህርያት ኣምላኽ ዘንጸባርቕ ዝነበረን ከም ዝኾነ ባዕሉ ገሊጹልና ኣሎ። ወንጌል ዮሃንስ ደጋጊምና እንተ ደኣ ኣንቢብናዮ፣ ንኣቦ ከርእየና የሱስ ክርስቶስ ከም ተገልጸ፣ ብኣካይድኡን ብናብርኡን ብህይወቱን ድማ የሱስ ክርስቶስ ንኣቦ ከም ዘርኣየና ይነግረና። እቲ ምድሓን ናይ ደቂ ሰባት እውን፣ እቶም ብመስዋእቲ በጃነት የሱስ ክርስቶስ ዝደሓኑ፣ ብክርስቶስ ሓድሽ ህይወት ዝረኸቡ፣ ውሉድ ኣምላኽ ዝኾኑ ኣመንቲ ኩሎም ብኹሉ ኣካይድኦምን ናብርኦምን ንክርስቶስ ክመስሉ እዩ እቲ ጻውዒት። ከምቲ ክርስቶስ ንኣቦ ኣብ ምድሪ ዘርኣየ፣ ኣመንቲ ድማ ኣብ ምድሪ ክመላለሱ ከለዉ ብህይወት ክርስቶስ ብምምልላስ ንኣቦ ከርእዩ ከም ዝኽእሉ እዩ እቲ ምልክት፣ እቲ መገዲ የሱስ ክርስቶስ ሓዲጉልና ዝኸደ። ቃል ኣምላኽ ክነግረና ከሎ፣ ዓላማ ምድሓንና፣ በጃነት ናይ የሱስ ክርስቶስ ምጽዋዕናን ምድሓንናን ምጽዳቕናን እንታይ ምዃኑ ክነግረና ከሎ፣ ንምስሊ ወዱ ምእንቲ ክመስሉ እዩ እግዚኣብሄር ዝጸውዖም፣ ዝሓረዮም፣ ዘጽደቖም ብምባል፣ ናይ ምጽዳቕናን ናይ ምድሓንናን ዓላማ ንምስሊ የሱስ ክርስቶስ ክንመስል ምዃኑ ኣብ ሮሜ 8ይ ምዕራፍ ጥቕሲ 29 ይነግረና። ደጊሙ እውን ክነግረና ከሎ፣ ንምስሊ ወዱ ክንመስል ማለት ብኹሉ ፍጹም ክንከውን ማለት፣ ከምቲ ኣምላኽ ዝኾኖ ኮይንና ብደግነታት ኣምላኽ መሊእና ብምምልላስ ንኣምላኽ ምምሳል ወይ ሰዓቢ ኣምላኽ ምዃን፣ ኣብ ህይወትካን ኣብ ኣኻይዳኻን ብምልኣት ባህርያት ኣምላኽ ምርኣይ ማለት ምዃኑ ከነስተውዕለሉ ይግባእ። ስለዚ ክርስቶስ ባህርያት ኣምላኽ ከም ዘንጸባረቐ፣ ንሕና ድማ ንክርስቶስ እንመስሎ ባህርያት ኣምላኽ ኣብ ህይወትና ብምንጽብራቕ ምዃኑ ቃል ኣምላኽ ይምዕደና። ከምዚ ይብል ቃል እግዚኣብሔር ኣምላኽ ኣብ ጴጥሮስ፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን፣ ንምስሊ ወዱ ክመስሉ ቀደም መደቦም ይብል። ኣብቲ ካልኣይ ድማ ኣብ ወንጌል ማቴዎስ ምዕራፍ 5 ጥቕሲ 48፣ እምበኣርሲ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከኣ ፍጹማን ኩኑ ኢሉ ይእዝዝ። ሃዋርያ ጴጥሮስ እውን ደጊሙ ኣብታ ቀዳመይቲ መልእኽቱ ዝጸሓፋ፣ ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ፣ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ ኢሉ። እቲ ዝጸውዓኩም ቅዱስ እዩ እሞ ንስኻትኩም ከኣ ቅዱሳን ኩኑ። እቲ ዝጸውዓኩም ቅዱስ እዩ እሞ ንስኻትኩም ብኹሉ ንብረትኩም፣ እታ ንብረትኩም ባህርያትኩም፣ እታ ንብረትኩም ተተርጒምና ኣኻይዳኹም፣ ኩሉ ህይወትኩም ንኣምላኽ ዘንጸባርቕ ቅዱሳን ክትኮኑ ኢሉ ይጽውዕ። ፍጹማን፣ ኣምላኽ ፍጹም እዩ እሞ ንስኻትኩም ከኣ እንታይ ኩኑ? ፍጹማን ኩኑ። ኣምላኽ ቅዱስ እዩ እሞ ንስኻትኩም ከኣ ቅዱሳን ኩኑ ኢሉ ቃል እግዚኣብሔር ይእዝዝ። ብፍቕሪ ሰዓቢ ኣምላኽ ምዃን እምበኣር ነቲ ፍጹም ኣምላኽ ምምሳል እዩ። ከመይሲ ኣምላኽ ፍቕሪ ስለ ዝኾነ። እዚ ብሓደ ቆላሕታ ክረአ ከሎ ንምግባሩን ንምእዛዙን ከቢድ ዘይከኣል መሲሉ ክረአ ይኽእል እዩ። ፍጹም ንኣምላኽ ዝመስል ፍጹም ኩን። ኣምላኽ ኣነ ፍጹም እየ እሞ ንስኻ ኸኣ እንታይ ኩን? ፍጹም ኩን። ኣምላኽ ኢሉ ኣነ ቅዱስ እየ እሞ ንስኻ ኸኣ ቅዱስ ኩን። ነዚኣ ተግባራዊ ገይሩ ኣብ ምድሪ ተመላሊሱ ብብቕዓት ዘርኣየና ኸኣ ወዲ ኣምላኽ የሱስ ክርስቶስ እዩ። ፍጹምን ቅዱስን ብሓጢኣት ከምዚ ኸማና ብኹሉ እተፈተነ ብሓጢኣት ግን ዘይረኸሰ ቅዱስ ኮይኑ እተመላለሰ ዘርኣየና የሱስ ክርስቶስ ኣሎ። ስለዚ ነዚ ክንሪኦ ከለና ከምቲ ኣምላኽ ፍጹም ዝኾነ ንስኻትኩም ከኣ ፍጹማት ኩኑ፣ ከምቲ ኣምላኽ ቅዱስ ዝኾነ ንስኻትኩም ከኣ ቅዱሳት ኩኑ። ብሓደ ቆላሕታ ክንሪኦ ከለና ኣዝዩ ከቢድ ንምግባር ከመይ ኢሉ ድኹም ሰብ፣ ሓጢኣተኛ ሰብ ከም ኣምላኽ ፍጹም ክኸውን ይኽእል ዝብል ሕቶ፣ እንታይ ዓይነት ሕቶ እዩ ዝሓተና ዘሎ? ከም ኣምላኽ ኩኑ፣ ከምቲ ቅዱስ ኣምላኽ ኩኑ፣ ከምቲ ፍጹም ኣምላኽ ኩኑ፣ ከም የሱስ ክርስቶስ ኩኑ። ኩኑ ክብለና ከሎስ ንሕና ደቂ ሰባት ዊክ ዝኾንና፣ ኮራፕት ዝኾንና፣ ካብ ኣዳም ዝወረስናዮ ውድቀት ዘሎና ሰባት ሲ ከመይ ኢልና ኢና ንኣምላኽ ክንመስሎ ዝጽውዓና ዘሎ ዝብል ሕቶ ክለዓል ይኽእል እዩ ማለት እዩ። ነዚ ሕቶ እዚ ግን መልሲ ኸኣ ኣለዎ ኣብ ቃል ኣምላኽ። እዚ እውን ሓቂ እዩ። ድኹምን ሓጢኣተኛን ሰብ ንኣምላኽ ዝመስል ባህርያት ክህልዎ፣ ንኣምላኽ ክመስል፣ ከም ኣምላኽ ፍጹም ክኸውን ኢልካ ምሕሳብ ዘሸግር እዩ። ግናኸ ኣምላኽ ዘይከኣል ክንገብር ወይ ክገብር ንሰብ ኣይእዝዞን እዩ። ኣምላኽ ዘይሃበና ክንህብ ኣይሓተናን እዩ። ዘይገበረና ክንከውን ኣምላኽ ኣይሓተናን እዩ። ኣምላኽ ጻድቕ ፈራዲ እዩ። ጃስቲስ እዩ። ዘይኮነ እግዚኣብሔር ክትገብሮ ዘይትኽእል ዘይዓቕምኻ ኣይሓተካን እዩ። ግበሮ ክብለካ ከሎስ ሓቁ እዩ ማለቱ ኮይኑ እዩ ዝዛረብ። ኣምላኽ ጻድቕ እዩ። ኣምላኽ ጻድቕ ስለ ዝኾነ ፍጹም ኩን እንተ ኢሉ ማለቱ እዩ። ክትከውን ከኣ ትኽእል ኢኻ ማለት እዩ። ስለዚ ባህርያት ኣምላኽን ደግነታቱን ኣብ ህይወትናን ኣካይዳናን ከነርኢ ክሓተና ከሎ ኣቐዲሙ ስለ ዝሃበናን ስለ ዝገበረልናን ጥራሕ ምዃኑ ከነቕርበሉ ይግባእ። ስለዚ ኣምላኽ ክንከውን ክሓተና ከሎስ ቅድም ሂቡ፣ ቅድም ገይሩ፣ ቅድም ፈጺሙ፣ ክእለቱ ሂቡ፣ ክንከውን ከም እንኽእል ፈሊጡ ዓቕሚ ሂቡ እዩ ዝሓተና። ክትገብሮ ከም ዘይትኽእል እናፈለጠ ኣይኮነን ዝሓተና። ትኽእል ኢኻ፣ ከም እትኽእል ድማ ኣነ እፈልጥ እየ ክብል ከሎ እግዚኣብሔር ዝገበሮ ነገር ኣሎ፣ የኽእል እዩ ማለት እዩ። ብፍላይ እቶም ንየሱስ ክርስቶስ ብምእማን ጽድቂ ኣምላኽ እተቐበልና፣ ተማቐልቲ እቲ ኣምላኻዊ ባህሪ ዝኾንና፣ ብፍቕሪ ሰዓብቲ ኣምላኽ ክንከውን ዝከኣል እዩ። እዚ ድማ ኣብ ናትና ዓቕምን ክእለትን ዝተመርኮሰ ኣይኮነን። ኣብ ካልኣይ ቆሮንጦስ ምዕራፍ 3 ጥቕሲ 18፣ ንሕና ኩልና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢሉ፣ እቲ ክእለት ናይ ምልዋጥ፣ ናብ ክብሪ ክርስቶስ ናይ ምልዋጥ፣ ንክርስቶስ ንምምሳል ናይ ምልዋጥ ዓቕሚ ኣብ ኣምላኽ ከም ዝኾነ ይምስክረልና። ነቲ ክብሪ ኣምላኽ ብዒንትና እናረኣናዮስ ካብ ክብሪ ናብ ክብሪ ከም ካብ መንፈስ ጎይታ ትብለና። መንፈስ ጎይታ መጺኡ ነቲ ንሪኦ ዘለና ባህሪ ክርስቶስ፣ ነቲ ንጥምቶ ዘለና ባህሪ ክርስቶስ፣ ነቲ ዝሰማዕናዮ ባህሪ ክርስቶስ ናብኡ ገጽና ብምእዛዝ ክንልወጥ ክንክእልሲ መንፈስ ቅዱስ ኣብ ውሽጥና ኮይኑ ናብ ምስሊ ኣርኣያ ወዱ የሱስ ክርስቶስ ክንልወጥ ይገብረና ምዃኑ ነስተውዕል። ዲኖሞስ ዝኾነ፣ ሓያል ዝኾነ፣ ሳልሳይ ኣካል ኣምላኽ ዝኾነ መንፈስ ቅዱስ ሂቡ እዩ ናብኡ ገጽና ክንልወጥ ዝምዕደናን ዝእዝዘናን ዘሎ። ክልውጠና ዝኽእል ናይ ኣምላኽ መንፈስ ኣብ ውሽጥና ኣሎ። ናብ ምስሊ ክርስቶስ ክቕይረና ዝኽእል ሓይሊ ኣምላኽ ኣሎ። ናብ ምስሊ ክርስቶስ ክልውጠና ዝኽእል ጸጋ ኣምላኽ ኣሎ። ስለዚ ናብ ምስሊ ኣርኣያኡ ክንልወጥ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና ይብል። እንደገና ጴጥሮስ እውን ክጽሕፍ ከሎ፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ይብል። እቲ ክጽውዓና ከሎ ብኣምላኻዊ ሓይሉ ዝጸውዓና፣ እንደገና በቲ ኣምላኽ ሓይሊ ሓዊ ድማ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ይብል። ስለዚ እግዚኣብሔር ክጽውዓና ከሎስ ብሓይሉ ጸዊዕናን ኣድሒኑናን፣ ብሓይሉ ውሉዱ ገይሩና፣ ብሓይሉ ከም ብሓድሽ ወሊዱና፣ ብሓይሉ ዘለዓለማዊ ህይወት ሂቡና፣ ብሓይሉ ለዊጡና፣ ሓይሉ ኸኣ ኣባና ይነብር ኣሎ። ሓይሉ ድማ ናብ ምልኣት ክርስቶስ፣ ናብ ምምሳል ኣምላኽ ክልውጠና ክእለት ዘለዎ ህያው ዝኾነ መንፈስ ቅዱስ ኣብ ውሽጥናን መንፈስናን ተቐሚጡ ከም ዘሎ ቃል እግዚኣብሔር ይነግረና። እቲ ንክርስቶስ ካብ ሙታት ዘተንስአ ህያው ዝኾነ ናይ እግዚኣብሔር መንፈስ ኣብ ውሽጥኹም ኣሎ ኢልና። ንየሱስ ካብ ምዉታት ዘተንስአ ሓይሊ መንፈስ ቅዱስ ኣብ ነፍሲ ወከፍ ኣማኒ ብዘይ ኣድልዎ ኣብ ኩሉ ንኽልውጦ፣ ናብ ክርስቶስ ከምስሎ ምእንቲ ክልውጦ ናይ እግዚኣብሔር መንፈስ ኣብ ሰብ፣ ኣብቲ ኣማኒ ሓዲሩ ኣሎ። ስለዚ ጴጥሮስ ክምስክር ከሎ ብኣምላኻዊ ሓይሉ እዩ። ንፍርሃት እግዚኣብሔር፣ ንእኡ ንምእዛዝ፣ ንኣምላኽ ዝኸውን ህይወት ክህልወናስ ኣምላኻዊ ሓይሊ ኣባኻትኩም ኣሎ። ዘድሓነኩም ሓይሊ ንክርስቶስ ክትመስሉ ኸዓ ክልውጠኩም ዝኽእል ሓይሊ ኣባኻትኩም ኣሎ ኢሉ ቃል እግዚኣብሔር ኣምላኽ የመስክረልና። ስለዚ እግዚኣብሔር ክንኮኖ ዘይንኽእል፣ ከምቲ ኣምላኽ ፍጹም ዝኾነ ፍጹማት ክትኮኑ፣ ከምቲ ኣምላኽ ቅዱስ ዝኾነ ቅዱሳት ክትኮኑ፣ ከምቲ ክርስቶስ ዝተመላለሶ ከምኡ ክትመላለሱ፣ ብፍቕሪ ተኸደንኩም ክትኮኑ፣ ፈቃራት ክትኮኑ ዘኽእለኩም ናይ ኣምላኽ ሓይሊ ኣብ ውሽጥኹም ኣሎ ኢሉ እዩ ዝምስክረልና ዘሎ። ከምቲ ኣቐዲምና ዝበልናዮ፣ ዘይተቐበልናዮ ክንህብ፣ ዘይገበረና ክንከውን ኣምላኽ ኣይሓተናን እዩ። ኣምላኽ ፈቃራት ክንከውን ክእዝዘና ከሎ፣ ኣቐዲሙ ግና ኣብ ልብና ብመንፈስ ቅዱስ ፍቕሪ የፍስሰልና። ኣመንቲ ዘበልና ኣብ ልብና ብመንፈስ ቅዱስ ዝፈሰሰ ፍቕሪ ኣምላኽ ኣሎና ኢሉና። ብመንፈስ ቅዱስ ዝፈሰሰ ፍቕሪ፣ ኣጋፔ ዝኾነ ናይ ኣምላኽ ፍቕሪ ኣብ ልብኹም እግዚኣብሔር እንታይ ገይርዎ ኣሎ? ኣፍሲስዎ ኣሎ። እቲ ፍቕሪ ኣብ ውሽጥኹም ፈሲሱ ኣሎ። እቲ ናይ ኣምላኽ ፍቕሪ፣ ናይ ዓለም ፍቕሪ ኣይኮነን፣ ካልእ ዓይነት ፍቕሪ ኣይኮነን። ናይ እግዚኣብሔር እቲ ኣጋፔ ዝኾነ ፍቕሪ ኣብ ውሽጥኹም ብክርስቶስ እንታይ ኮይኑ ኣሎ? ፈሲሱ። ኣብ ሮሜ 5ይ ምዕራፍ በቲ እተዋህበና መንፈስ ኢሉ፣ መንፈስ ቅዱስ ፍቕሪ ኣምላኽ ኣብ ልብና እንታይ ስለ ዝኾነ? ስለ ዝፈሰሰ። እታ ፍቕሪ ኸዓ እንታይ ኣይትገብርን እያ፣ እታ ተስፋ ኸዓ ኣይትሕፍርን እያ። እቲ ፍቕሪ ካብ ኣምላኽ ኣብ ልብና ፈሲሱ ከም ዘሎ። ስለዚ ኣምላኽ ኣፍቅሩ ክብለና ከሎ ሲ ጠንጢኑና ከም ድላይኩም ውፁ ኣብ ስሬኹም ኣይበለና። ፍቕሪ ኣብ ልብና ኣፍሲሱ እዩ። እንታይ ደኣ ኢሉና? ኣብ ልብና ፍቕሪ ኣፍሲሱስ ኣፍቅሩ። እታ ዝሃብኩኹም ፍቕሪ ሲ ትገለጽ፣ ምልኣታ ትርከብ፣ ማኒፌስት ትግበር፣ ካብ ውሽጥኹም ትውጻእ። እታ ኣነ ዝሃብኩኹም ኣጋፔ ዝኾነት ፍቕሪ እዩ ዝብለና ዘሎ። መንፈስ ቅዱስ ኣብ ልብና ዘፍሰሶ ፍቕሪ ናይ ኣምላኽ ኣሎና። ነዚ ኣብ ልብና ዝፈሰሰ፣ ብመንፈስ ቅዱስ ዝፈሰሰ ፍቕሪ ኣምላኽ እዩ ክንገልጾን ከነርእዮን፣ ኣብ ቅድሚ ሰብ ከነብርሆን ከነንጸባርቖን ዝሓተና ዘሎ። ኣሌክሳንደር ዘ ግሬት ዝበሃል ንፈልጦ ኢና ታሪኹ። ኣሌክሳንደር ዘ ግሬት ዘይትፈልጥዎ? ትፈልጥዎ ኢኹም፣ እስኪ ትፈልጥዎ ምዃን። ኣሌክሳንደር ዘ ግሬት፣ ኣሌክሳንደር ዘ ግሬት፣ ኣሌክሳንደር ዓቢ ብዘመኑ ኣዝዩ፣ ኣዝዩ፣ ኣዝዩ ዘደንቕ ሰብኣይ እዩ። ኣሌክሳንደር፣ ኣቦኡ ፊልጶስ ዝበሃል እዩ። ካልኣይ ፊልጶስ ተባሂሉ ንጉስ ዝነበረ ወዲ ንጉስ እዩ። ክሳዕ ወዲ 16 ዓመት ዝኸውን ኣብ ትሕቲ ኣሪስቶትል ዝተባህለ ናይ ግሪክ ፍላስፋ እዩ ሰልጢኑ ተማሂሩ። ናይ ግሪክ ፍላስፋታት ንፈልጦ ኢና። ኣሪስቶትል is one of the philosophers፣ ብጣዕሚ ዝዓበየ ፍላስፋ። ኣብ ትሕቲኡ ኮይኑ እዩ ተማሂሩ ወዲ 16 ዓመት ክሳዕ ዝኸውን። ኣብ 336 ቅድሚ ልደተ ክርስቶስ ካልኣይ ፊልጶስ ኣብ ግሪክ ስለ ዝተቐትለ ኣሳሲኔት ገይሮሞ ሞይቱ። ምስ ሞተ ልክዕ ወዲ 20 ዓመት ክኸውን ከሎ ኣሌክሳንደር ዘ ግሬት ተሸይሙ ንጉስ ኮይኑ። ወዲ 20 ዓመት ከሎ እዩ ንጉስ ኮይኑ። He is so brilliant, so clever። ብጣዕሚ ዘደንቕ ኣእምሮ እዩ ነይርዎ ኣሌክሳንደር ዘ ግሬት። ኣሌክሳንደር ብዘመኑ ማለት እዩ፣ ኣብቲ ግዜ እቲ 336 ምስ ነገሰ ክሳዕ ወዲ 30 ዓመት ዝኸውን ካብ ግሪክ ጀሚሩ ክሳዕ ግብፂ ብምሉእ እንታይ ገይሩ? ኮንከር ገይርዎ፣ ገዚእዎ። ብውግእ ከምኡ ዝኣመሰለ ተዋጋኢ፣ ከምኡ ዝኣመሰለ ተባዕ፣ ምስ ወፀ ንድሕሪት ዘይምለስ ብርቱዕ ተዋጋኢ እዩ ነይሩ። ስጋዕ ሕጂ እዚ ፓኪስታን ንብሎ ዘሎና ዓዲ ብምሉኡ ኣብ ትሕቲ ግዝኣቱ ገይርዎ ነይሩ ማለት እዩ። ሓደ መዓልቲ ኣሌክሳንደር ዘ ግሬት ኣብ ማእከል እቶም ሰራዊቱ ክዘውር ክኸይድ ከሎ፣ ቸክ ክገብሮም ከሎ፣ ሓደ ቦጅባጅ ፈራሕ ወታደር ኣብቶም ማእከል እቶም ወታደራት ረኺቡ፣ ከንቀጥቅጥ ረኺብዎ። ደሓር ምስ ረኣዮ ገሪምዎ፣ ቀሪብዎ ኣሌክሳንደር። ርእይዎ ማለት እዩ። ፈራሕ ሰብ ኣይፈቱን እዩ፣ እሱ ብጣዕሚ ተባዕ ስለ ዝኾነ። ቦጅባጅ ሰብ ኣይፈቱን። ድሁል ሰብ ኣይፈቱን። ድሁል ዓይነት ኣብኡ ጸኒሕዎ። ደሓር ርእይዎ። "መን ኢኻ ሽምካ?" ኢልዎ። ንሱ ኸኣ "ኣሌክሳንደር" ኢልዎ። ሽሙ ኸኣ ኣሌክሳንደር እዩ። "ስማዕ፣ ካብ ሎሚ ጀሚርካ ወይ ሽምካ ቀይር ወይ ተባዕ ኩን፣ ወይ ባህሪኻ ቀይር ወይ ከኣ ሽምካ ቀይር" ኢልዎ ይበሃል። ብጣዕሚ ዘገርም። ኣሌክሳንደር ዓቢ፣ ወይ ሽምካ ቀይር ወይ ድማ ባህሪኻ ቀይር፣ ተባዕ ኩን ኢልዎ። ስለዚ ስም ኣምላኽ ካብ ሓዝና፣ ብስም ኣምላኽ ካብ ተሰመና፣ ብክርስቶስ ውሉድ ኣምላኽ ካብ ኮንና እምበኣር፣ ከም ፍቑራት ውሉድ ሰዓብቲ ኣምላኽ ንኹን። ደግነታት ኣምላኽ ኣብ ህይወትና ነንጸባርቕ። እዚ ዘይንገብር ተኾይንና ሽምና ንለውጥ። ሽምካ ቀይር። ወይ ሰዓብ ኣምላኽ ኩን፣ ወይ ከኣ መገዲ ኣምላኽ ተመላለስ፣ ወይ ከኣ ሽምካ ቀይር። ውሉድ ብተፈጥሮ ንወለዶም ክመስሉ ናይ ግድን እዩ። ምስ ተወልዱ ቆልዑ ንወለዶም ይመስሉ እዮም። ንወለዶም ዝመስል መልክዕ፣ ንወለዶም ዝመስል ባህሪ። ሓደ ሓደ ግዜ ኣነ ይገርመኩም፣ ዝገብሮ ኣክሽን ክርኢ ከለኹስ ኣቦይ ይዝክር። ንምንታይ ከምኡ ደኣ ገይረ? ኣቦይ ከምዚ ኣይገብር፣ ንሕና እንታይ ደኣ ገብር? I cannot help it። ክገድፎም፣ ከምዚ ክቆጻጸሮ ከማንስ ኣይክእልን። ኣብ ደመይ እዩ። ናይ ኣቦይ ደም ስለ ደመይ እዩ ዘሎ። ገለ ገለ ባህርያት ዝገብሮ ኣንቀሳቕሳ ወይ ገለ ገሊኡ እሞ ከዓኒ ዋላ ኣሰዓዕላ። ኣንታ ኣቦይ ዝስዕላ ዝነበሩ እኮ ስዕል ኣለኹ እብል። ንግሆ ተሲኡ ስዕል ነይሩ። ልክዕ ከምኣ ገብር። እዝከረኒ በቃ። ዋይ፣ ከመይ እዩ? እቲ ጀነቲክስ ዝብልዎ እቲ ካብ ጀነሬሽን ናብ ጀነሬሽን ዝሓልፍሲ፣ ሰብሲ ነቦኡ ነዲኡ፣ መልክዕ ኣቦኡ፣ ባህሪ ኣቦኡ ሒዙ ከዓ ክፍጠርሲ ንቡር እዩ ማለት እዩ፣ ተፈጥሮኣዊ እዩ ማለት እዩ። ገሊኡ ባህርያትሲ ኣብ ወለድኻ ዘሎስ ደየምጻእካዮ፣ ደይተማሃርካዮስ ምሳኻ ለጊቡ፣ ካብኦም ወሪስካዮስ ለጊቡ ምሳኻ ይኸይድ። ይገርም እዩ። ስለዚ ውሉድ ንወለዶም ብመልክዖም፣ ብባህሪኦም ዝወረስዎ ባህሪ መስሉ ይረኣዩ። ንሕና ድማ ብክርስቶስ የሱስ ውሉድ ኣምላኽ ስለ ዝኾንና ንኣምላኽ ክንመስል፣ ደግነታት ኣምላኽ ዘንጸባርቕ ባህሪ ክህልወና እዩ ዝግባእ። ከምቲ ንሱ ቅዱስ ዝኾነ ንሕና እውን፣ ንሕና ውሉድ እውን ዝኾንና ብኹሉ ንብረትናን ብኹሉ ኣካይዳናን ቅዱሳት ክንከውን፣ ከምቲ ንሱ ርሕሩሕን ደንጋጽን ዝኾነ ንሕና ድማ ርሕሩሓትን ደንገጽትን ክንከውን፣ ከምቲ ንሱ ሕያዋይ ዝኾነ ንሕና እውን ሕያዎት ክንከውን፣ ከምቲ ንሱ መሓርን ሓዳግን ዝኾነ ንሕና እውን መሓርትን ሓዳጋትን ክንከውን፣ ከምቲ ንሱ ብክርስቶስ ትሑት ዝኾነ ንሕና እውን ትሑታት ክንከውን፣ ከምቲ ንሱ ለጋስ ዝኾነ ንሕና ድማ ለጋሳት መማቐልቲ ክንከውን፣ ከምቲ ንሱ ፍቕሪ ዝኾነ ንሕና ድማ ፈቃራት ክንከውን፣ ከም ፍቑራት ውሉድ ብፍቕሪ ክንመላለስ እዩ ሎሚ ብቓሉ ዝምዕደናን ዝጽውዓናን ዘሎ። ከም ፍቑራት ውሉድ ኮይንና ድማ ነቲ ሰዓብቲ ኣምላኽ ኩኑ ዝብል ጻውዒት ዓይንና ከይሓሰና ሰጋእ መጋእ ከይበልና ኣወንታዊ ግብረ መልሲ ክንህብ ይግብኣና እዩ። ኣብ ቀዳማይ ቆሮንቶስ ምዕራፍ 11 ጥቕሲ 1 ሃዋርያ ጳውሎስ፣ "ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንኣይ ምሰሉ" ኢሉ ይምዕድ። ኣሜን። ስለዚ ሰዓቢ ኣምላኽ ምዃን ማለት ቀዳሒ ባህሪ ኣምላኽ ምዃን፣ ኢሚቴተር ናይ ኣምላኽ ባህሪ። እታ ሰዓቢ ትብል ኢሚቴተር እያ። ኢሚቴተር፣ ሰዓቢ፣ ቀዳሒ፣ ወሳዲ። ኣምላኽ ፈቃር እንድዩ፣ ንስኻ ኸኣ ውሰድ ካብኡ። ኣምላኽ ትሑት እዩ፣ ንስኻ ኸኣ ካብኡ። ኣምላኽ ፈቃር እዩ። ስለዚ ብፍቕሪ ክንመላለስ ቃል እግዚኣብሔር ይምዕደና ኣሎ። ዘገርም፣ ኣብታ ቃል እንተ ደኣ ኣስተውዒልናያ ኮይና፣ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ ትብል። እታ ሰዓብቲ ትብል ክንሪኣ ጸኒሕና። እታ ከም ፍቑራት ውሉድ ትብል ቃል እንተ ደኣ ንበይና ኸኣ ርኢናያ፣ ነዛ ሓረግ እዚ ቅርብ ኢልና ከነጽንዖ ከለና፣ ኩላትና እቶም ንጎይታ እተቐበልናዮ፣ ብስሙ ድማ ዝኣመንና፣ ከም ተስፋ ቃሉ ውሉድ ኣምላኽ ኢና። እቶም ተቐበልዎ፣ ብስሙ እውን ዝኣመኑ፣ ውሉድ ኣምላኽ ክኾኑ። ክኾኑ መሰል ሃቦም ስለ ዝብል፣ ንሕና ንጎይታ ምስ ተቐበልናዮን ብስሙ ኸኣ ምስ ኣመንናን ከም ብሓድሽ ተወሊድና ውሉድ ኣምላኽ ኣዳፕት ገይሩና እዩ። ናይ እግዚኣብሔር ኢና። እቲ ዘገርም ክነግረኩም፣ ካብ ማእከልቶም ውሉድ ዝበሃሉ ግና ፍቑራት ውሉድ ዝበሃሉ ኣለዉ። ኩላህና ውሉድ ኢና። ፍቑራት ውሉድ ግን ኣብ ማእከል ውሉድ ኣለዉ። እቶም ወለዲ ዝኾንኩም፣ ኣነ እኮ ሓደ እዩ፣ ፍቑር ንሱ እዩ፣ ንሱ እዩ ማለት እዩ። እቶም ክልተ ሰለስተ ዝወለድና ግን ፍቑራት ውሉድ ኣለዉ። ፌቨሪትስ ኣለዉ። ኣምላኽ የዳሉ ድዩ ክትብሉኒ ትኽእሉ ኢኹም፣ ግን እንታይ ማለት ምዃኑ ክንሪኦ። ኣብቶም ውሉድ ኣምላኽ ዝበሃሉስ ፍቑራት ውሉድ ዝበሃሉ ኣለዉ። እቲ ፍቑራት ውሉድ ኣዝዩ ዘገርም ምዃኑ ከተስተውዕልዎ፣ ፍቑር ተባሂሉ እተጸውዐ የሱስ ክርስቶስ እዩ። ጎይታናን መድሓኒናን የሱስ ክርስቶስ ፍቑር ኣምላኽ ተባሂሉ ተሰምዩ ኣሎ። ንሱ ካብ ስልጣን ጸልማት ዘውጽኣና፣ ናብታ መንግስቲ ፍቑር ወዱ እውን ኣእተወና ኢሉ ኣብ ቆሎሴ ምዕራፍ 2 ይዛረብ። ናብ መንግስቲ ፍቁር ወዱ ኣእተወና። የሱስ ክርስቶስ ፍቁር ናይ ኣምላኽ ተባሂሉ ይጽዋዕ። ፍቁር ውሉድ ተባሂሉ ይጽዋዕ። ኣብ ካልእ እውን በታ ኣብ ዮርዳኖስ ብኢድ ዮሃንስ ዝተጠመቐላ ግዜ ሽዑ ዝኾነ ኩነታት ማቴዎስ ከዘንቱ ከሎ ኸኣ ከምዚ ኢሉ፣ ሽዑ የሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ ይብል። ዮሃንስ ግና ንኣይ ብኣኻ ምጥማቕ የድልየኒ፣ ንስኻ ዶ ናባይ ትመጽእ ኢሉ ኣበዮ። የሱስ ከኣ በሎ፣ ጽድቂ ክንፍጽም ይግብኣና እዩ እሞ፣ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕርዚ ፈቐደሉ። የሱስ ምስ ተጠመቐ፣ ብኡ ብኡ ካብ ማይ ወጸ። እንሆ ኸኣ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ከሎ ረኣየ። እንሆ ድማ ብኡ ብኡ ካብ ሰማይ ድምጺ መጺኡ፣ ብእኡ ዝሰመርኩ ፍትዊ ወደይ እዚ እዩ። ፍትዊ፣ ብእኡ ዝሰመርኩ ፍትዊ ወደይ። የሱስ ክርስቶስ ፍቁር ኣምላኽ፣ የሱስ ክርስቶስ ፍትዊ ናይ ኣምላኽ ተባሂሉ ተጸዊዑ ኣሎ። ኣብ መጽሓፍ ቅዱስ እንተርኢና፣ ከም ፍቓዱ ዝመላለሱ፣ ኣብኡ ብፍጽምና ዝመላለሱ፣ የሱስ ክርስቶስ ከም ፍቓድ ኣቦኡ ብፍጽምና ተመላሊሱ፣ ነቦኡ ብኹሉ ኣኻይድኡ ኣብዛ ምድሪ እዚኣ ዘርኣየ፣ ካብ ፍቓድ ኣቦኡ ዕንቅፍ ከይበለ፣ ንእግዚኣብሔር ኣቦኡ ፍቓዱ ዘስመረ፣ ፍቑር ወዲ ኣምላኽ ተባሂሉ ዝተጸውዐ የሱስ፣ ልክዕ ንኣምላኽ ስለ ዘስመረ እዩ ፍቑር ኮይኑ። ልክዕ ነቲ ናይ ኣምላኽ ፍቓድ ሰተት ከይበለ፣ ልክዕ እቲ ኣምላኽ ዝደልዮ መገዲ ስለ ዝተመላለሰ፣ ፍቁር ኣምላኽ፣ ፍቱው ኣምላኽ ተባሂሉ ተጸዊዑ። ልክዕ በዚ መስፈሪ እዚ ድማ ንሕና ብኹሉ ንዕኡ ክንመስል፣ ብኹሉ ኣኻይዳናን ናብራናን ንፍቓድ ኣቦ ኣስሚርና፣ ብኹሉ እዙዛት ኮይንና ክንርከብ ከለና፣ ሽዑ ኢና ፍቑራት ውሉድ ተባሂልና ንስመ። ኣብ ብሉይ ኪዳን ኣብርሃም፣ ሳሙኤል፣ ዳንኤል ብኣምላኽ ፍቱዋት፣ ፍቑራት ከም ዝኾኑ ተመስኪሩሎም ኣሎ። ንኹሉ ፍቓድ ኣምላኽ ኣስሚሮም፣ ብኹሉ ኣካይድኦም ንኣምላኽ ኣሐጒሶም ዝሓለፉ ናይ እምነት ጀጋኑ እዮም። ሳሙኤል ድማ ዓበየ፣ ኣብ ቅድሚ ሰብን ኣብ ቅድሚ ኣምላኽን ከኣ ፍቱው ነበረ ይብል። ዳንኤል ፍቱው ነይሩ። ኣብ ማእከል ባቢሎን፣ ኣብታ እተጨማለቐት ዓለም፣ ኣብታ ብሓጢኣት ዝረኸሰት ዓለም፣ ብኹሉ ርኽሰት ዓለም፣ ሰውነቱ ከይባላሾ፣ ዲፋይል ከይከውን፣ ከይረክስ፣ ንኹሉ እምቢ ኢሉ ኣብዩ። ኣብ ውሽጢ ባቢሎን እናተቐመጠ ከሎ፣ ንኹሉ ርኽሰት ባቢሎን ኣብዩ። ንኣምላኽ ተኣሚኑ ዝሓለፈ፣ ንኣምላኽ ኣኽቢሩ ዝሓለፈ እዩ ዳንኤል። ንዳንኤል ክጽውዖ ከሎ እግዚኣብሔር ፍትዊ ወደይ ኢልዎ። ኣታ ተፈተኻ ዳንኤል እናበለ እዩ ጸዊዕዎ። ኣንታ ፍቑር ዳንኤል እናበለ ንዳንኤል ጸዊዕዎ። ከምኡውን ንኣብርሃም ድማ ኣብርሃም ፍቁር ናይ ኣምላኽ ተባሂሉ ተጸዊዑ፣ መገዲ ኣምላኽ ተመላሊሱ፣ ብእምነት ንእግዚኣብሔር ኣስሚሩ፣ ነቲ ሓደ ወድኻ ይስሐቅ ሰውኣለይ ክበሃል ከሎ ሰጋእ ከይበለ ንኣምላኽ ተኣዚዙ፣ ንውሉዱ መስዋእቲ ክህብ ፍቓደኛ ዝኾነ፣ ሽዑ እግዚኣብሔር ፍቑር ኣምላኽ ኢኻ ንስኻ ኢሉ፣ ፍቑር ናተይ ኢኻ፣ ኣፍቅረካ፣ ከማኻ ገይረ ዘፍቅሮ የብለይን፣ ሓለፋ እየ ዝፈትወካ ኢሉ። ስለዚ ፍቁር ኣምላኽ ተባሂሉ ከም ተጸውዐ ያዕቆብ እውን ኣብ መልእኽቱ ብዛዕባ ኣብርሃም ፍቁር ናይ ኣምላኽ ከም ዝኾነ መስኪሩሉ ኣሎ። እዞም ፍቁራት ናይ ኣምላኽ ከኣ እዙዛት ውሉድ ተባሂሎም ከኣ ይጽውዑ። እዙዛት ውሉድ እዮም፣ ፈቃራት ማለት እዩ። እቶም እዙዛት ውሉድ እዮም ከም ፍቁራት ውሉድ ትቑጸሩ። እቶም ዘይእዙዛት ውሉድ ከም ፍቁራት ናይ ኣምላኽ ኮይኖም ኣይቁጸሩን እዮም። ውሉድ ኣምላኽ እዮም ግን ልቦም ግን ዘይእዘዝ፣ ከምቲ ናይ ኣምላኽ ግና ዘይኮኑ፣ ንኣምላኽ ይሰምዕዎ እሞ ዝባኖም ይህብዎ። ውሉድ ኣምላኽ ከለዉ ብኣኣቶም እግዚኣብሔር እናጓሃየ ይጸንሕ ማለት እዩ። እናበሎም ከሎ ምግባር ክኣብዩ ከለዉ፣ እናተዛረቦም ከሎ ጥሒሶም ክኸዱ ከለዉ፣ ውሉድ እዮም ግና ፈቀራት ውሉድ፣ ከም ፍቑራት ውሉድ ግና ኣይኮኑን። ፍቑራት ውሉድ ንኣምላኽ ዝእዘዙ ውሉድ እዮም። ንስኹም ከም ፍቑራት ውሉድ ንኣምላኽ እንታይ ይገብሩ? ሰዓቡ ክብል ከሎ ሕጂ ከም ፍቑራት ውሉድ፣ እቶም ፍቑራት ውሉድሲ ንኣምላኽ እንታይ ይገብርዎ እዮም? ይስዕብዎ እዮም። እቶም ፍቑራት ውሉድሲ ኢሚቴት ይገብርዎ እዮም ንኣምላኽ። እቶም ፍቑራት ውሉድሲ ባህርያት ኣምላኽ የንጸባርቑ እዮም። ፍቑር ውሉድ ናይ ኣምላኽ ዲኻ ንስኻ? ፍቑር ውሉድ ዲኻ ወይስ ውሉድ ጥራይ ኢኻ? ስለዚ ናብ ፍቑር ውሉድ ክንሓልፍ፣ ናብ ፍቑራት ናይ ኣምላኽ ክንሓልፍ እግዚኣብሔር ሕጂ ዝደልየና ዘሎ ማለት እዩ። እዚ ኸዓ እዙዛት ምዃን፣ ነቲ ዝሰማዕናዮን ዝተባህለናን ቃል ውሕጥ ኣቢልና ውሽጥናስ ብኡ ምምልላስ፣ ከምቲ ኣምላኽ ዝበለና ምዃን እዩ ዘንጸባርቕ ማለት እዩ። ፍቑራት ውሉድ ንኣምላኽ ዘኽብርዎ፣ መስዋእቲ ገይሮም ንኣምላኽ ዝነብሩ፣ ኣብ ቤት ኣምላኽ ንእግዚኣብሔር ከኽብሩ ዝጽዕሩ፣ ኩሉ ልቦም፣ ቀልቦም፣ ህይወቶም፣ ኩሉ ነገራቶም ንኣምላኽ ክነብሩ ፍቓደኛታት ዝኾኑ እዮም ፍቑራት ውሉድ ዝበሃሉ። ስለዚ እቶም እዙዛት ውሉድ እዮም ፍቑራት ውሉድ ተባሂሎም ዝስመዩ። ስለዚ እዩ ከም ፍቑራት ውሉድ ሰዓብቲ ኣምላኽ ክንከውን ሕጂ ሃዋርያ ጳውሎስ ዝምዕድ ዘሎ። ሃዋርያ ጴጥሮስ ኣብታ ቀዳመይቲ መልእኽቱ ተዓንተወይ ዝበልናዮ፣ ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ ዝጸውዓኩም ቅዱስ ዝኾነ ንስኻትኩም ብኹሉ ንብረትኩም፣ ብኹሉ ባህርያትኩም፣ ብኹሉ ኣኻይዳኹም፣ ብኹሉ ህይወትኩም ቅዱሳን ኩኑ። ከምቲ ዝጸውዖም ኮይኖም ዝመላለሱ እዮም እዙዛት ውሉድ ወይ ከዓ ፍቑራት ውሉድ ተባሂሎም ዝስመዩ። ደጊም ከም ፍቑራት ውሉድ ሰዓብቲ ኣምላኽ ክንከውን እቲ ዝዓበየ ጻውዒት ተጸዊዕና ኣለና። ከም ፍቑራት ውሉድ ሰዓብቲ ኣምላኽ ምዃን እነርእየሉ መገዲ ድማ ብፍቕሪ ክንመላለስ ከለና ምዃኑ ሓቢሩና ኣሎ። ሰዓቢ ኣምላኽ ምዃን ብፍቕሪ ምምልላስካ እዩ ዝገልጾ።